بسم الله الرحمن الرحيم. ብስም ኣላህ፣ ኣዝዩ ርህሩህን ኣዝዩ መሓርን ዝኾነ። اقرأ باسم ربك الذي خلق. ኣንብብ፣ ብስም እቲ ጐይታኻ እቲ ዝፈጠረ። خلق الإنسان من علق. ንወዲ ሰብ ካብ ተጣባቒ ዝኾነ ነገር ዝፈጠረ። اقرأ وربك الأكرم. ኣንብብ፣ ጐይታኻ እውን ኣዝዩ ለጋስ እዩ። الذي علم بالقلم. እቲ ብብርዒ ወይ ብጽሕፈት ዘምሃረ። علم الإنسان ما لم يعلم. ንደቂ ሰባት ዘይፈለጥዎ ዘፍለጠ። كلا إن الإنسان ليطغى. ኣይፋሉን፣ ወዲ ሰብ ብርግጽ ብቐጻሊ ዶብ ይጥሕስ ኣሎ። أن رآه استغنى. ነብሱ ዝኸኣለ በዓል ሃብቲ ኮይኑ ስለ ዝተራእዮ። إن إلى ربك الرجعى. ብርግጽ እቲ ምምላስ ናብ ጐይታኻ ጥራሕ እዩ። أرأيت الذي ينهى عبدا إذا صلى. ርኢኻዮ ዶ እቲ ንኣገልጋሊ ኣላህ ክሰግድ ምስ ዝደሊ ዝኽልክል? أرأيت إن كان على الهدى أو أمر بالتقوى. እቲ ዝኽልከል ዘሎ ኣብ ሓቂ እንተሃለወኸ ርኢኻዮ ዶ? ወይ ብቕንዕና እንተኣዘዘ? أرأيت إن كذب وتولى. ርኢኻዮ ዶ ኣብ ክሕደቱ እናቐጸለ ምቕባል እንተኣበየኸ? ألم يعلم بأن الله يرى. ኣላህ ኩሉ ከም ዝርኢ ኣይፈልጥን ድዩ? كلا لئن لم ينته لنسفعا بالناصية. ኣይፋሉን፣ እንተ ደኣ ዘየቋሪጹ፣ ብጭንግዓት ቅድሚቱ ክንስሕቦ ኢና። ناصية كاذبة خاطئة. እዛ ሓሳዊትን ሓጢኣተኛን ዝኾነት ጭንግዓት ቅድሚት። فليدع ناديه. እስከ እቶም ተሓጋገዝቱ ይጸውዕ። سندع الزبانية. ንሕና ድማ እቶም ሓያላት መላእኽቲ ዘባንያ ዝበሃሉ ክንጽውዕ ኢና። كلا لا تطعه واسجد واقترب. ሕጂ እውን ኣይፋሉን፣ መሓመድ ሆይ፣ ንኣቡ ጃህል ኣይትተኣዘዞ፣ ንጐይታኻ ድማ ስገድ፣ ናብኡ ድማ ቅረብ።